سلام زخبركم تخطاتلتي إريتريان ميديانيت أسمرا نلومي أب هاجرنا إرتران زبانا زبغرنا أفريقان زتكورت هستو حزنا لكم قريبنا لنا نسلم كتتالكم أقدمنا نمسقنا نزي تحستو نازي ناب كل إرتراون فتاوي إرتران من تخبات بوغنكم نزا هاجراويتن كابسمران انفنوا چانلنا أورا سابسكرايب كتقبروا كابو حالفكم دمانز تحستو نازي شيرن لايكن بمقبار بعاقمهم كزرقح ونا تلابنا نابنا يلو متحستونا نسقر لنا إفرام قده سناي مكتتال دقاتري بي نبزح الكبسا نقلات وردي نقول بوتا اندخيك فلتو اندن تحتتو مو بقول سرقس أبي درتو والولد أقولهم أقر مقتلو سيرنا يحكيتو بحري قماقما والي إبراهيم سلطان أي حدنا تارما عندي ملطيو عندي يجتتو والتاريخ أنا تاريخ ملكتو إذا نحبنا اللان التخرى عنان هاجرنا إرترا كاب شحن شحات تميتنا 4 زجمرة كساب حجز غتصل زلون قالسي كم مكيادو جنا عرفتن كاب 4 كساب 9 تابز نبرا 5 عامتات نزغفلتو مسواتي زيادة زبرخو اتي دحرنا ناس تقعزتو 3 عامتات زغفلا زلو رقيقن جهودن واقع ازي زخبدن زتحلالخن مخانيوم إذا بسلامان تبهاجي سنة مقباران تفلت إيرتراغن سلمنتايا كندزا أكل تتصابقوتا زبز حزرلو مسل نبل اتملسي آزيو قليلن نتصورنيوم اتنسات تركبولن اتدكونتلن بوتا زلوان زوننون جيوبوليتيكاو استراتيجي قماقم كيح بحرن متصابو بابيل مندبن نتتصابقو ززايدو مخنيات كخونن كله بتحد وغن تخال اي مخنيات دما عقلن تعقستن متكلن توفاينتن كمون زي تصعادنت نهز بإرترا نتي تصابقو كم زغرورو فلوت حقيوم كبرانن تخطاتلتنا نقالسز بإرترا كابتنا كالوت هاجراز زفليون كالي نتنا يتصابقو مخنيات مخرري كنوصدو نخيلينا إرترا كاب قدم يخون حجي نخل عينتات بدهوتات المفتاح أبرئ مركوسات تأمن هاجر بمخوانا نتي نمعمصاصا زغبر صوتي حيالان هاجرات بينا بزي زخونه دغف نتبدهوتاتن تصابقون هاجرات معراب نمبتاغو اب قرقص ز تصمدت بمخانان طرايوم ازي ناي زي تصعادنتن ناي زي تنبركاخنتن حلاقت إرتراوያን نتاريخ زبي إرترا ندحريت تمليسنا مسن نفتشو از صعب سندات تاريخن حقنينا انرخبوم هاده كم مفراس فدريشن كساب مودا سرعات هاي لسلاسينا إثيوبيا كلته كم مودا سرعات هاي لسلاسي كساب مودا سرعات درقنا إثيوبيا سلسته كم مودا سرعات درق كساب زا ساعات زيا تاريخنا أب هاجرنا استفتسمك إياتاتن انت مرميرنيان انت فتشنيان زبي إرترا زكايدو زلو قالسي بغطتان بتزواوارن مصر إسحيالان منبارون مخانون اتي اتحالفن زلون تاريخ زمل الصيم نزحكي عم مخلاع ببقوانو إرتروان صحفت تاريخ نزمزقبو قطمتي نزحنتطو درفتنا نززيمو هصاناتنا نززمرو تحستو قال بقالون انت نفتشو ابتركتال بإرتروان فللي هرمت هاجر كم زينبرن كم زيلن زنصرلنا مرتعيوم دحرنا صنت جاندا ويانه مس أمريكان هاجرات معرابن بمتساريو كورشا سلطانو كدلدل توقعيزوم كاب شحن شعات تميتن 98 كساب كل التشع عمة مرت قبل علي إرترا زكايدو 3 متأنا سفحت ورارات كم أبنت مسنت متودما حدا أمريكان هاجرات معرابن كلته ودب حبرات هاجراتن استفلالي محاوراتون 3 كوميشن سبعو مسارات ودب حبرات هاجرات 4 بيت مخرج صدتا ودب حبرات هاجرات 5 بارلاما هاجرات حبرة أوروبا 6 فتصامي بيت مخري هاجرات أوروبا
7 ሕብረት ኣፍሪቃ 8 ውድብ ኢጋድ 9 ትካላት ማዕከናት ዜና ምዕራብ 10 ኩላተን ዝተፈላለያ ኣካላት ውድብ ሕብራት ሃገራትን ካልኦትን ብቐጥታ ኣብ ጎኒ ጃንዳ ወያነ ደው ብምባል ኣንጻር ኤርትራ ንዝነበረን ኣሉታዊ መርገጺ ብተግባር ኣረጋጊጾን እየን። ምናልባት እታ ሓንቲ ዝተረፈተን ዶብ ኤርትራ ጥሒሰን ሰራዊተን ኣምሪሐን ኣብ ልዕሊ ኤርትራ ቀጥታዊ ወተሃደራዊ ምትእትታው ምፍጻም ጥራይ ነይሩ። እቲ ካልእ ኩሉ ግን በዘን ሃገራትን ትካላት ውድብ ሕብራት ሃገራትን ማሕውራቱን ምስ ማዕከናት ዜናአን ኣብ ልዕሊ ኤርትራ ፈጺሞንኦን ገና እውን ይቕጽልኦን ኣለዋ። ንጃንዳ ወያነ ብኣጽዋር፣ ብቁጠባ፣ ብዲፕሎማሲ፣ ብፖለቲካ፣ ብሰብኣዊ ረድኤት፣ ብስነ ኣእምራዊ ኹናት፣ ብመገዲ መራኸቢ ብዙሃን ብዝተሰርሐ ፕሮፓጋንዳዊ ድራማ ብቐጥታ ክደጋገፎን ከለዋ በንጻሩ ኣብ ልዕሊ ኤርትራ በብእዋኑ ብዘመሓላለፍዎ ፖለቲካዊ፣ ዲፕሎማስያዊ፣ ቁጠባዊ፣ ወተሃደራዊ ካልእ ዓይነታት እገዳን ንኤርትራ ንምንብርካኽ እንታይ ከ ዘይፈሓሩ ኩሉ ግን ኮንቱ ኮይኑ ምስ ሰብኣዊ መሰላት ብዝተኣሳስር ክንደይ ናይ ፈጠራ ክሲ ኣብ ልዕሊ ኤርትራ ዘይተመዝገበን ዘይተባህለን 2,000 ሰራዊት ኤርትራ ኣብ ሶማል ኣትዩ ይዋጋእ ከም ዘሎ ተረጋጊጹ እናተባህለ ክንደይ ዘይተፈብረኸን ክንደይ እገዳ ኣብ ልዕልዛ ንጽህቲ ሃገርና ዘይተፈጸመን ሃገራት ምስ ኤርትራ ዝኾነ ዓይነት ቁጠባዊ ንግዳዊ ፖለቲካውን ዲፕሎማስያውን ስምምዓት ንኸይፍጽማ ክንደይ ማሕለኻታት ዘይተዘርግሐ ኤርትራውያን መንእስያት ሃገሮምን ህዝቦምን ንድሕሪት ገዲፎም ንኽስደዱ እንታይ ዓይነት ሜላታት ዘይተጠቕሙን እንታይ ዓይነት መስድዕን መወናወንን ዘይነዝሑን ሃገራት ምዕራብ ነቲ ብኹናት ዘይረኸብዎ ብመገዲ ስምምዕ ኣልጀርስ ንዝተመሓላለፈ ብኮሚሽን ዶብ ኤርትራን ኢትዮጵያን ንዝተወሰነ ዶብ ኤርትራ ብንጹር ዘገሃደብይን ብምጥምዛዝን ከም ዘይትግበር ብዓብዩ ድማ ከም ዝስረዝን ምግባሩ እንታይ ውዲት ዘይተፋሓሰ በዘን ሃገራት ምዕራብ ኣውራ ድማ ብኣሜሪካ በቲ ንኤርትራ ብቁጠባን ምሕናቕ ኣይ ኩናታይ ሰላም ሃዋሁ ብምፍጣር ንኤርትራ ካብ ካርታ ቀርና ኣፍሪቃ ደምሲስካ ኣብ ትሕቲ ጃንዳ ወያነ ትምራሕን እትምእዘዝን ምግባራ ዘካየድዎ ዝተፈላለየ ከንቱ ጻዕሪ ብኾንቱ ተራቢሑ 2018 ምስ ተገብረ ሓድሽ ስምምዕ ሰላም ኮንቱነቱ ምስ ተረጋገጸ እንሆ ካብ 2018 ክሳብ 2023 እውን ንኤርትራ ብዝተፈላለየ ስውርን ሕሱርን ውዲት ንምንብርካኻ ዝተፋሕሰ ተንኰል ፍጹም ክሰምረሎም ኣይከኣለን ኣብዚ እውን 1 ኣሜሪካ ምስ ጃንዳ ወያነ 2 ሃገራት ምዕራብ ምስ ጃንዳ ወያነ 3 ውድብ ሕብራት ሃገራት ምስ ጭፍራ ወያነ 4 ባይቶ ጸጥታ ምስ ጃንዳ ወያነ 5 ፓርላማ ኣውሮጳዊ ሕብረት ምስ ጃንዳ ወያነ 6 ቤት ምኽሪ ሕብረት ኣውሮጳ ምስ ጃንዳ ወያነ 7 ኮሚሽን ሰብኣዊ መሰላት ውድብ ሕብራት ሃገራት ምስ ጃንዳ ወያነ 8 ትካላት ውድብ ሕብራት ሃገራት ምስ ጃንዳ ወያነ 9 ማዕከናት ዜና ሃገራት ምዕራብ ከም CNN BBC አልጀዚራ ቪኦኤ ወዘተ ወዘተ ኢድን ጓንትን ብምዃን ብዝፈጠርዎ ሕብረት ኣብ ዞባ ቀርና ኣፍሪቃ ብመገዲ ጭፍራ ወያነ ንዘሎ ስርዓት ኢትዮጵያ ደምሲስካ ኣብ ተመሳሳሊ እዋን ድማ ንመንግስቲ ኤርትራ ኣረማሲስካ ብመገዲ ዛ ጭፍራ ንገማግም ቀይሕ ባሕርን ንመጻቦ ባቢኤል መንደብን ተቆጻጺርካ ኣብ ልዕሊ ቻይናን ሩስያን ጸብለል ንምባል ዝሓሰብዎ ዝሓለምዎ ኮንቱ ኮይኑ ምስ በነነ ከምኡውን ካብ 2020 ክሳብ 2022 ብዝተኻየደን ዓወት ንምጭባጥ ዝተሃንጠኢሉ ተኸታታሊ 3 ዕንደራታት ውግእ ናይ ጭፍራ ወያነ ብምዑታት ምስ በርዓነ እንሆ ኩላቶም እቶም መጠረዚ ጃንዳ ወያነ ኮይኖም ዝጸንሑ ሃገራት ምዕራብ ውድባት ትካላት ውድብ ሕብራት ሃገራት ዝተሓወሰ ጉዕዞ ሰላም ፌደራልን ጃንዳ ወያነን ንምእማኑ ክሳብ ዘጸግም ካብ ፍጻመ ናብ ፍጻመ ኣብ ምንጣር ይርከብ እንዳንተ ሓተቱ መበቆል ዘርእኽስ ኣበዩ ደረቱ ዶባት ክኽፈልጡ ዶብክንተ ሓተቱ መስመራት ሕፃፅኪ ኣበዩ ደረቱ እንዳይ ፍሉጥ እዩ እንዳይ ኣይትሕተቱ ጓል ታሪኸይ ኣነ ተኣሪኹ
زخبركم تخطاتلتنا حجون أمريكا هاجرات معرابن تكالات مراخبي بزحاننن أبلع لإرترا ترقاقامي كسي أم مغرابن نمنقستن مريحنتن إرترا أم سيطانن تسأميدهم يمزلهم زحداس عام تخلتشن 24 كابت فيلم كساب حجة راي نمتصبصابو زتصقم كسي بمقدم معراباوያን ميدياتاتن والكسباتن أبلع لإرترا كم ماي يزنوالهم كل جن ناي كنت خوينو كمتي ماي زي بلغمه نيو نجوم بالو أي ترفون اتي الزدنسو نمسرح حكايدان سجمن سلام نمكلت آفيخون مزحتال بقوندو مسمرحتي جفرا ويانا زت أساسر كنوسو نتحكي نقول قديفن مس إرتران متأسسارو تكالات ميديا معراب انتاي زي بلان انتاي كزي صحافان نقابلنت أبز حلف عمت بمقد BBC تقرينيا استزرق حبريتا كابت تتكال التمسرتلو علامة استبقس بمنبارو ننبسو كم مكلا حالفو قمنا قراين بوران BBC تقرينيا كم زفلت أبز تمسرتلو اوان مالت كأدمي قرب عمتات منغستي إنجليز لعلي كل 287 مليون دولار وصع بمقبار أبلع لحيالو هاجرات أفريقيا أقدي مستوى مدباتون متكباريو نتي ناي بروباغندا زمته فليموام كابتي BBC تقرينيا استمسرتتلو علامة حددما نهزبن منغستني إرترا فح بتن مئتاو منبارو كسابزا ساعات زياء كابزفنو تحستو متنتان إكاليوم BBC تقرينيا يخون ناي كالوت قام قواتات فونوه أبزفلم اللقوان أبستفلاليها هاجرات زنبرا أبيات نباب ويدما لايبراري بسنكو حد باجت بزبل مخنيات معصاو نتب إرترات توسد سقمتي معصاو بريتش لايبراري مذكاري كاليوم بمقصالون بأمباسادر جيفري فيلتمان أمريكاوي يخون مايك هامر سم إرترا بمدوان ستوها بمجلس يخون دحرايون بمايك روبن أمسيت ناشنال انترست سفرن أبتحتي It is time to get serious about Eritrea بزبل بعصر تطري كلتشهن 23 ستوها بمجلس أمريكا يخون هاجرات معراب نيرترا كم زي دقسا زملاغتا حق ينيرو أبقوانو زخبركم من زخبركن انتقطاتلتنا ازي مايكل روبن بزبل زفلت بروفيسور حد خابتهم ببقوانو أمر راقبي بزحان هاجرات معرابن أمريكان نغربه نقبالات بارلاما أمريكان معرابن حسابات بملقاس كم إرتران زا أمسلا هاجراتن منغستن نسماتن تصلولو النقبه دولاراتو زقحت بسعدا ماللي زفلت أمريكاويوم مايكل روبن أب أمريكا بزركب انتربرايز انستيتيوت بدرجة بروفيسور زقلقل كوينو كساب حجي سم هاجرات زسيتن حيالو مصحفتي صحيفيوم بفلاي نيرانن ماكلاي مبرقن بزملكز صحافو مصحفتي نتن هاجرات أب كبيت صقمات أودي قوانيوم جاندا ويانه مس منغستي إثيوبيا أب زكايدوز نبره نعندرا وق مايك روبن منغست أمريكا نجاندا ويانه بتصر درون مكلاخل صواريخون كالئ زمناو وتهدراو عدقي كدقفون كتعتقون اللوا بمبال بغصالي يصحف بمنبارو أب أوانو بستفلالو إثيوبياوያን أفريقاوያንን أفكرت سلام أمريكاوያንን كيترفه تقاومو زقاطمو سبيو مايك روبن السبزي نبوليتيكا إيران نابز حجي بصحيو زلو درجة خمز وردن نتقريت الزقوهارن منغست أمريكان إيرانن بسيطاناوي منصر كمز التماموتو زقبر مخوان دما بزيادايو زفلت اللوم ازيم بعر عمي أنفتو كاب إيران ناب إيرترا بمغيار أمريكا بزبقرنا أفريقا فلويات تححزاق تقبر اللو أبزبل قوسقواس تسأميدو الزنبرام نصحفات مايكروبن الدقيقة مست فتشو فتيكونن كمزي زبل نتي بمقد جاندا ويانه نسرعات إثيوبيا دمسيسوني إرتران منغستان أمبركيخو نزصنحو حلمتاتو مجبات بزي مخالو ترايو حنساب كمسب كالق زيدما كم فتاري إنهونه أب أوانو زقلابابت زنبرام أصوب أمريكاوي مايك روبن منغست إرترا استند قلو مسرت سبي إرترا مخوانو استرد يمثلن أكايدا منغست إرترا أبزحول يخون أبوعي بإيدن بمانكان زي مخوانو فتسماي تسوطون هزبن منغستن إرترا نزحلفه 30 عامتات أبتحتي كبيد إقاداز توقعزو مقدن كابقون موسى زترروا حدنتن بدحريو استرخب نقحتن لومي نهاجرات زباقرنا أفريقيا
ኣብነታዊ ትምህርቲ እናኾነ ይመጽእ ብምህላው ኣሰንቢድዎም እዩ ንኸም ማይክል ሩብን ዝኣመሰሉ ኣሜሪካውያን። እዚ ካይዳ ድማ ብቐጥታ ይኹን ብተዘዋዋሪ ንሕልምታት ሃገራት ምዕራብ ይኹን ኣሜሪካ ጥራዩ ዘትርፍ ምዃኑ ዘሻቆሎ ማይክል ሩብን ኣሜሪካ ብዘይ እገዳ ካልእ ከቢድ ስጉምቲ ብልዕሊ ኤርትራ ንኽትወስድ እዩ ዝጎሳጉስ ዝነበረ። ኤርትራ ልክዕ ከም ኢራን ክትሕመስ ኣለዋ ዝዓይነቱ መትከል ሒዝዩ ሓሳባቱ ኣብ ጽሑፉ ኣስተምህሩኡን ካልእን ብቐጻሊ ዘስፍር ዝነበረ። ኣሜሪካ ወተሃደራዊ ሓይሊ ተጠቒማ ንዞባ ቀርኒ ኣፍሪቃ ኣብ ትሕቲ ሙሉእ ምቁፅጻራ ንምእታው ብመገዲ ወደባት በርበራ ይኹን ካልኦት ናይ ዞባ ቀርኒ ኣፍሪቃ ሃገራት ጂኦግራፍያዊ ምንጭታታ ተጠቒማ ድሌታ ኣብ ምርጋጽ ኣብ ዋጋ ዕዳጋ ክትኣቱ የብላን ብምባል ንሓሳባቱ የስምረሉ እዩ እዚ ኣሜሪካዊ ዕሱብ። መንግስቲ ኤርትራ ግን ካብ ኣርባዕታት ጀሚሩ ኤርትራ ንዝተጓዓዘትሉ ታሪኻዊ መድረኽ ብዝግባእ እናተንተነ ከከም መድረኹ ኣካይዱን ኣተሓሕዙኡን እናገምገመ ኤርትራዊ ምስሊ እናተሓዘ ዝተጓዓዘ እምበር ከምቶም ኣብ ካልኦት ሃገራት ዝፈልጥዎምን ዝለመድዎምን ብዶላርን ብወርቅን ዝጥበርን ዝድለልን መንግስቲ ኣይኮነን። ደምረ ሃፀይ ንዓኺ ኩለንተናይ ንሃገረይ እናበለ ምስ ህዝቡ ዝዝምር ዓመት መፀ 20 ሰነ መዓልቲ ሰማዕታቱን እናዘከረ ቃል ኪዳኑን እናሓደሰ ዝውንጨፍ ህዝባዊ መንግስቲ እዩ መንግስቲ ኤርትራ። ክቡራትን ክቡራንን ተኸታተልትና ካብዚ ብምቕጻል ማይክ ሩብን ኣብ ጋዜጣ ናሽናል ኢንተረስት ካብ ዘስፈሮ ነጥብታት ነፍልጦ ንገለ ካብቲ ትሕዝቶ ከነካፍለኩም። እንዳኺ ክፈልጡ እንዳንተሓተቱ መበቆል ዝእዝዝ ኣብዩ ደት ውላድ ዓሊ ኢብራሂም ጎይታ ግንባር ናቕፋ والحي بلوى والإبراهيم عافا بغلنا يا حواتي وانت مار الثورة وانت محربن يا تاب تاريخ تفكر انت يولديو انت يا جدتو وانت تاريخي اني تاريخ ملكتو وانت بلوى والإبراهيم عافا ولاد علي إبراهيم ويتا جنبار نقفا بغلنا عواتي وجمال الثورة ኣብ ኣሜሪካ ዝሕተም ዘ ናሽናል ኢንተረስት ብዝብል መፀውዕ ዝፍለጥ መጽሔት ንኤርትራ ብዝምልከት ብዘሕፍር መገዲ ኣብ ገጻቱ ብመገዲ ማይክ ሩብን ጽሑፍ ዘርጊሑ ነይሩ። እዚ ኣብ 1971 ዝተወልደ ኣሜሪካዊ ማይክል ሩብን ንመበገሲ ጽሑፉ ፕሬዚደንት ኣሜሪካ ጆ ባይደን ኣብቲ መኽፈቲ ዋዕላ ኣሜሪካን መራሕቲ ሃገራት ኣፍሪቃን ንዝተጠቕሙሉ ሓረግ እዩ ደጊምዎም። ኣሜሪካ ኣፍሪቃ ብሩህ መጻኢ ንኽህልዋ ክትሰርሓ ንዝብል ማይክል ሩብን ብምቕጻል ንቦትስዋና፣ ጋና፣ ኬንያ፣ ሞሮኮ፣ ናሚብያ፣ ሶማሊላንድ፣ ደቡብ ኣፍሪቃ ገለ ካብ ዲሞክራሲያውያን ሃገራት እናበለ ብምጽብጻብ ንናይ ጽባሕ ሕልምታቱ ከም መሳርሒ ንኽጥቀመሎም ዘርዚርዎ ነይሩ እዮም። እቲ ዘገርም ማይክል ሩብን ኣብታ ሽዑ ዝጸሓፋ ወረቐት ስም ኤርትራ ንልዕሊ 48 ግዜ ደጋጊሙ ኣቐሚጡሎም። እዚ ንረብሓ ኣሜሪካ ደው ኢለ ኣለኹ ዝብልን ብናሽናል ኢንተረስት ዝፍለጥ ሕትመት ኣብ ልዕሊ ኤርትራን ፕሬዚደንቱን ብሓሶት ዝተጎብአ ንምንባቡ ይትረፍ ንምስምዑ ዘሕፍር ሓበሬታ ኣውፅኡ ነይሩ እዩ። ኢትስ ታይም ቱ ጌት ሲሪየስ ኣባውት ኤሪትሪያ ማለት እዋኑ ኣብ ልዕሊ ኤርትራ ዕቱብነት ዝሓትት እዩ ኣብ ትሕቲ ዝብል ኣርእስቲ ብሰፊሑ ብማይክል ሩብን ዝተዳለወ ጽሑፍ ከምቲ ኣቐዲምና ዘቐመጥናዮ ንኤርትራን መራሒኣን ብሓሶት ዝውንጅልን ዘሰይጥንን ኮይኑ ሓያሎ መራሕቲ ኣሜሪካ ብዛዕባ ኣፍሪቃ ይምድሩ፣ ይጭድሩ፣ ይፍክሩ እንተኾነ ግን ክሳብ እዛ ሰዓት እዚኣ ክንድቲ ዝብልዎን ዝዛረብዎን ኣይትግብርዎን ኣይቃለስዎን ብምባል ንዝፈለሞ ጽሑፉ ኣሜሪካ ኣብ ዝተፈላለየ ቦታታት ንዝፈጸመቶን ዘዕወተቶን ፖለቲካዊ ንጥፈታት ብምዝካርን ብምዝርዛርን እውን ብዙሕ ሓሳባት እዩ ዘቕርብ እዚ ዕሱብ ናይ ወያነ።
ፕሬዚደንት ባይደን ከምቲ ኣብ ካልኦት ቦታታት ዝገብርዎ ዘለዉ ኣብ ኣፍሪቃ ግን ኣይግድን ብምባል እውን ይወቅስ እዩ እዚ ዕሱብ። እቲ ብርእሲ ጃንዳ ወያነ ዝሓስብ ማይክል ሩብን መንግስቲ ኤርትራ ንመትከላት መንግስቲ ኣሜሪካ ኣይተንበርከኸን ኣይተገዝአን ብምባል ንዘጨንቆ ሓሳባት ኣብቲ ጽሑፍ እውን ቦታ ሂብዎ ነይሩ እዮም። ኣብ ዝሓለፈ 30 ዓመታት ኣብ ምብራቕ ኣፍሪቃ ኤርትራ ንረብሓ መንግስቲ ኣሜሪካ ደው ኣይበለትን። ናይ ኣሜሪካ ናይ ጸጥታን ካልእ ትካላት ኣብ ዝተፈላለየ እዋናት ኣብ ልዕሊ ኤርትራ ዘበገስዎን ንኤርትራ ንምኽሳስ ይኹን ንምቕጻዕ እተጠቕሙሉ ካይዳ ፍረ ከም ዘይተረኽቦውን ካብ ምዝኽኻርን ምግላጽን ኣይተቖጠበን እዚ ዕሱብ። እቲ ጽሑፍ ንኤርትራ ብቐጥታን ብተዘዋዋርን መገዲ ብኸመይ ሰላማ ንዝረጎ ዝብል መበገሲ ሓሳባት ከም ዘለዎ ካብ ዘለዓሎምን ዘበገሶምን ሓሳባትን ነጥብታትን ምግምጋም ድማ ይከኣል እዮም። ጸሓፊ ናይዚ ጽሑፍ ማይክል ሩብን ልክዕ ከምቶም ካልኦት ብሳምቡእ ጃንዳ ወያነ ዘተንፍሱ ደገፍቲ ወያነ ኣብ ኤርትራ ብኸመይ ዕግርግር ምፍጣር ይከኣል ዝብል ሓሳቡ ዝያዳ ኩሉ ከም ዘተሓሳስቦ ኣብ ጽሑፉ ዝሰፈረ ሓሳባት ምግምጋም ጥራይ ዘይኮነ ነጺልካ ንምውፅእ እውን ኣይከብድን። ፕሬዚደንት ኢሳያስ ኣፈወርቂ ንሰላም ዞባ ቀርኒ ኣፍሪቃ ካብ መትከላዊ ኣጠማምታ ኤርትራ ተበጊሱ ኣብ ስራሕ ንዘረጋገጾ ሓቂ ኤርትራ ንመትከላት ኣሜሪካ ኣየኽበረትን ብምባል ነካይዳ ህዝብን መንግስትን ኤርትራ የናሹም። እቲ ጋዜጣ ኣብ ዝሓለፈ 3 ዕቑዳት ኣሜሪካ ምስ ጃንዳ ወያነ ብምሕባር ኣብ ልዕሊ ኤርትራ ንዝፈጸመቶ ኢሰብኣዊ ተግባራትን ግፍዕታትን ከይጠቐሰ ኣብ ዞባ ቀርኒ ኣፍሪቃ ሰላም ንኸይሰፍን ኣሉታዊ ተራ ትጻወት ዘላ ኤርትራ ብምባል ንኤርትራ ይውንጅልን ይኸስስን። ኣብ ኢትዮጵያ ሶማልያን ጅቡትን ኣጋጢሙ ዘሎ ስእነት ሰላም ብሰንኪ ኤርትራ ብምባልካ ሓሳባቱ ብድሙቕ ቃላት ኣንቢርዎ ኣሎም። ነዚ ሓሳባቱ ድማ ናይ ኣሜሪካ ፖለቲካውን ወተሃደራውን ኣመራርሓ ብቐጻሊ ይብልዎ ከም ዝነበሩ ብኸመይ ክዝንጋዕን ክርስዓን። እቲ ብናሽናል ኢንተረስት ዝፍለጥ ጋዜጣ ኣብ ውሽጣዊ ጉዳያት ኤርትራ ጠብሎቕ ብምባል ዘዝመሰሎ ኣርእስታት እናበጋገሰ ንህዝብን መንግስትን ኤርትራ ካብ ምድዋን ንድሕሪት ኣይተመልሰን። ኣብ ዝሓለፈ ዓመት ይኹን ኣብዚ እዋን እዚ ኣብ ኤርትራ ዑደት ዘካየዱ ፕሬዚደንታት ኬንያን ሶማልያን ብተደጋጋሚ ኣብ ዝተፈላለዩ መድረኻት ካብ ዝሃብዎ ምስክርነት ንመርገጺ ህዝብን መንግስትን ኤርትራ ምዝካር እኹል መስለና። እቲ ናይ ናሽናል ኢንተረስት ጸሓፊ ማይክል ሩብን ግን ነዚ ዓለም ዝፈለጠቶ ሓቂ ካብ ምዝላሉ ወጻኢ ካልእ ኣማራጺ ኣይተጠቕመን ኣብቲ እዋን እቲ ኣዳላዊት ጋዜጣ ኤርትራ ብሶማል ብሰላምን ብምርጋእን ዝፍለጥ መንግስቲ ንምምስራት ንዝወሰደቶ ጭቡጥ ተበግሶ ይኹን ብዛዕባቶም ኣብ ኤርትራ ወተሃደራዊ ስልጠና ዝወሰዱ ኣሽሓት ወተሃደራት ሶማልያ ንዘመስገብዎ ዓወት ቃላት ዝሰኣነሉ ክሳብ ዝመስል ትን ብምባል ኣብ ትዕዝብቲ ኣንበብቲ ምውዳቕ እዩ መሪጾም። ብኣንጻሩ ብዘይካ ምስይጣንን ምድዋንን ስም ኤርትራ ካልእ ዝወሰዶ እወታዊ ኣማራጺታት ኣይነበረን። ቀጺሉ እውን ኣሜሪካ ብድሕሪ ሕጂ ንኤርትራ ብስቕታ ክትሓልፋ ይኹን ክትሪኣ ፈጺሙ ኣየድልን ኣይግባእን እውን ብምባል ሰይጣናዊ ምኽሪ ይልግስ። ካብ እገዳ ዝሓለፈ ነገዳስነት ወተሃደራዊ ስጉምቲ እውን ይመክርን ይላቦን። እተን ምስ ኤርትራ ስጡም ርክብ ዘለወን ሃገራት ቀርኒ ኣፍሪቃ ርክበን ንኸቋርፃ ኣሜሪካ ብዝለዓለ ክሰርሓሉ ይግባእ ብምባልካ ይምሕፀን እዮም። ጸሓፊ ማይክል ሩብን ከም ተቐዲሙ ኣብ ልዕሊ ናይ ወተሃደራውን ሃገራውን ድሕነትን መራሕቲ ኤርትራ ዝተወስደ ስጉምቲ እገዳ ኣብ ልዕሊ ፖለቲካውያን መራሕቲ እውን ንኽውሰን የዘኻኽር። እዚ ማይክል ሩብን ዝተባህለ ጸሓፊ ኣዝዩ ዘሕፍር ንልኡላውነት ኤርትራን ህዝባን ዝዳፈር ነጥብታት እውን ኣብ ጽሑፉ ኣልዒሉሎም። ኣሜሪካ ንናታ ድሌታት ዘማልእ ኩርኩር መንግስቲ ኣብ ኤርትራ ከተምጽእ ይግባእ ይብል። ነዚ ከም ምኽንያት ዘቕርቦ ከዓ ኣብ ዞባ ቀርኒ ኣፍሪቃ ፕሬዚደንት ኢሳያስ ኣፈወርቂ ካብቲ ኣጥሪዎ ዘሎ ተኣማንነትን ተፈታውነትን ከኣልዮ ዝኽእል ወላ ሓደ ሓይሊ የልቦን ብምባል ነቲ ሓቂ እናገለጸ ኣሜሪካ ግን ንዓኣ ይጠቕመኒ ዝበለቶ ስልትን ብልሓትን ብምጥቃም ቀጥታዊ ዘይኮነ ተዘዋዋሪ ወተሃደራዊ ስጉምቲ ብምውሳድ መንግስቲ ኤርትራ ብምውጋድ ኣብ ምብራቕ ኣፍሪቃን ዘለዋ ረብሓ ባዕላ ብሓይላ ከተተግብሮን ክትዕቅቦን ኣለዋ ክብል ይድምድም እዩ። ሽዑ ጥራይ ድማዩ ንቐይሕ ባሕሪ፣ ባቢኤል መንደብ፣ ሜዲተራንያን ባሕሪ ኣሜሪካ
ኣብ ቁፅፅራ ብምእታው ጎብለል ክትከውን እትኽእል እናበለ ዘራግም ምኽሩ እውን ይንስንስ እዩ። ብፍላይ ናይ ኣሜሪካን ሃገራት ምዕራብ ጸሓፍትን ናይ ማሕበራዊ መራኸቢታት ክኢላታትንን ብዛዕባ ኤርትራ ዘሎን ዘየለን ሓሳባትን ጠቐነን ክስን ምሲጣንን ብዝለዓለ ንኽትግብሩኻ መዘኻኸሪ የቕርብ። እዚ ማይክል ሩብን ዝተባህለ ጸሓፊ ከም ኣብነት እንተወሲድና ንቪኦኤ ትግርኛ ካብ ዘለዎ ንላዕሊ ኣብ ኤርትራ ክጎሳጉስ ባጀት ዓቕሚ ሰብ ወሰኽ ሰዓታት ፈነወ ክግበረሉ ኣለዎ ብምባል ኣብ ፕሮፓጋንዳዊ ስራሓት ዝያዳ ንጥፈት ከም ዘድሊ የዘኻኽር። ኣሜሪካ ንወደብን መዕርፎ ነፈርትን በርበራ ብዝግባእ ብምጥቃም ነገዳስነት ወደብ ዓሰብ ብነበረያ ነበረ ምድምሳሱ ይከኣል እዩ ብምባል እውን መርዚ ይነዝሕ እዩ። ጉዳያት ወፃኢ ኣሜሪካ አንቶኒ ብሊንከን ኣብታ ቀዲሙ ዝተጠቕሰ ሃገራት ምስ ኤርትራን ዘለዎን ዲፕሎማስያዊ ርክባት ንኸቋርፃ ሓያል ዲፕሎማስያዊ ስራሕ ከካይድውን ይምዕዶን ይጽውዖን። ክቡራትን ክቡራንን ተኸታተልትና እዚ ብማይክል ሩብን ዝቐረበ ጽሑፍ ብዘይካ ጸሓፍን መጽሔትን ካብ ምቕያር ብዝሓለፈ ወላ ሓንቲ ሓድሽ ሓበሬታ ይኹን ትሕዝቶ የብሉን ካብቲ ኣረኣእያ ናይ ኣሜሪካውያን ሰበስልጣን። ማይክል ሩብን ኤርትራ ከም ካልኦት ሃገራት እያ መሲላቶም ብጽሑፋት ናይ ኢንተርነትን ማሕበራዊ ሚድያን ከምኡውን ብምፍራሕ ናይ ወተሃደራዊ ሓይሊ ከም እትፈርስ ከም ውዱ እዩ ወሲድዎም። እዛ ሃገር እዚኣ ኤርትራ ብረዚን መስዋዕት እምበር ብትካቦ ናጽነታ ከም ዘይዓተረት መንግስታን መሪሕነታን ንህዝቢ እምበር ንነብሶም ዘይሓሊ ምዃኖም ህዝቢ ኤርትራ ሓድነቱ ከም ዓረ ስጡምን ተሪርን ምዃኑ እዚ ጻዕዳ ወያናይ ኣይተሰቁሮን ነይሩ። ከምቲ ዝፈክሮ ዝትግበር መሲልዎ ነይሩ እቲ ዓሚ ቅድሚ ዓሚ ዝበሎም። ድሮ እኳ እቲ ጽሑፉን ተሃዲዱን ዓመቱ ካብ ዘሕልፍ ሓያል ዋርሕ ገይሩሎም። ሕጂ ክስቆሮ ግን ተስፋ ንገብር። 1000 ግዜ ይኹን ሚልዮን ግዜ ይጸንክር ኤርትራ ናይ ኤርትራውያን ጥራሕ ኣኸለ። وجدنا بديوم والي ابراهيم عافا ولاد علي ابراهيم ويتاكم بلاقا وبني عواتك والجمال الثورة وجدنا بديوم والي ابراهيم عافا ولاد علي ابراهيم ويتاكم بلاقا وبني عواتك والجمال الثورة. ክቡራትን ክቡራንን ተኸታተልቲ ኤሪትርያን ሚድያ ኔት ኣስመራ ንሎሚ ኣዳሊናልኩም ዝነበርና ትሕዝቶ ኣብዚ ፈጺምና ኣለና። ስለ ምክትታልኩም ኣዝና ኢና እነመስግነኩም። ነዚ ትሕዝቶና እዚ ናብ ካልኦት ኤርትራውያንን ፈተውቲ ኤርትራን ምእንቲ ክባጻሕ ብወገንኩም ሸርን ላይክን ብዓብኡ ድማ ነዛ ሃገራዊ ቻነልና ሳብስክራይብ ክትገብርዋ ንላብወኩም። ሰላም ወሰናይ ንሃገርናን ኤርትራን ንኹላትና ኤርትራውያንን ፈተውቲ ኤርትራን ይግበረልና። ዓወትና ሓፋሽ مسمرات حنصاتكي أبيو درتو እንዳይ ኩሉትዩ እንዳይ ትሕተቱ ዋን ታሪኸይ ኣነ ታሪኽ ምልከቱ ዶበይ ኩሉትዩ ዶበይ ትሕተቱ ዋን ታሪኸይ ኣነ ታሪኽ ምልከቱ حانت خنسخي بزحات خوني من تخنا بيو أنا سرموني انداخي كفلتو اندان تحت
نبزح الكبسة نقولات وردي نقول بحوطة اندخيك فلتو اندن تحتتو مو بقول سرقس أبيو درتو لا كبير سحل قرادي والولد أقولهم هقر مقتلو سيرنا يحكيتو بحري قمقما والي إبراهيم سلطان أي حد نتارما عندي ملطيو عندي يجتتو والتاريخ أنا تاريخ ملكتو دان تحتتو ما بقول سرقس أبيو درتو دوباتك خفلتو لو كنت تحتتو مسمرات حصاتكي أبيو درتو عندي فلوطيو عندي يجتتو والتاريخ أنا تاريخ ملكتو دوبي فلوطيو دوبي يجتتو والتاريخ أنا تاريخ ملكتو حاولت خنسخي بزحات خوني من تغنى بيو أنا سرلوني اندخيك فلتو اندن تحتتو مو بقول زرغس أبيو درتو نبرهان تولد بيني حقناتو زرق برها تعدا حنقر رياتاتو داخل ود فنكل ممر نبتاتو ولاد هلال فارس قرار عواتو وندا فلطيو اندا يجتتو والتاريخ أنا تاريخ ملكتو دقات ديبي نبزح الكبسة نقولات وردي نقول أبو الحوطة اندخيك فلتو اندن تحتتو مو بقول زرغس أبيو درتو ولاد علي إبراهيم ويتا قنبار نقفة والحياة بالوب والي إبراهيم عافا بغلنا يعواتك وانت مار الثورة وانت محربن ياتك تاريخ تفكرة عندي فلوطيو عندي يجتتو والتاريخ أنا تاريخ ملكتو وجهنا بالجوام والي إبراهيم عافا ولاد علي إبراهيم ويتا قنبار نقفة بغلنا عواتك وجمر الثورة وجهنا بالجوام والي إبراهيم عافا ولاد علي إبراهيم ويتا قنبار نقفة بغلنا عواتك وجمر الثورة وجهنا باللواء والي إبراهيم عافا ولاد علي إبراهيم ويتاك